ብኣዳላውነት ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ዝኽበሩ በዓላት ኣደባባይ ማሕበራዊ ምትእስሳር ብምጥንኻር ንዕቤት ኢኮኖሚ ሃገር ልዑል ግደ ከም ዘለዎምን ትግለጽ። እዞም በዓላት ኣደባባይ ብዝዛየደ መልክዑ ንኽፋለጡ ሕዚ እውን ብዙሕ ስራሕቲ ክስርሑ ትፅቢት ይግበር ተባሂሉ ንኣድባራት ሓሊፎም ዝኽበሩ እዞም በዓላትን ዘጸንሑ ባህላዊ ሴታትን ንደቂ ሰብ ዝህብዎ ረብሓም ካብ እዋን ናብ እዋን እናወሰኸን ሃገር ለኸን ዓለም ለኸን ተቐባልነት እናረኸበ ምኻዱ ኣብ መዝገብ ዓለም ክምዝገብ ኽኢሉ እዩ። ማሕበራዊ ትስስር ያጠናክራል። ሌላው እኔ ማሕበራዊ ትስስር ሲባል አሁን ግሎባላይዝድ ይሆነ ዓለም ነው አደለ? ማሕበራዊ ምትእስሳር የጠናኽር እዩ። ምትእስሳር ክንብል ከለና ድማ ምስ ማሕበረሰብ ዓለም እውን የተኣሳስረና እዩ። ስለዝኾነ ድማ ሃገር ምስ ሃገር ኣብ ውሽጢ ዓዲ ድማ ማሕበረሰብ ምስ ማሕበረሰብ ኣብ ኣብ ቤተ ክርስቲያናት ድማ ክርስቲያን ቤተሰብ ንምጥንኻር ዓብዪ ግደ ኣለዎ። እዚ ድማ ሃገር ንኽትጸንዕ ይገብራ እዩ። እቲ ካልእ ድማ ኢኮኖምያዊ ረብሓ እዩ። ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ካብ ቀደም ጀሚሩ ብርክት ዝበሉ በዓላት ክተኽብር ከም ዝጸንሐት ዝገለጹ እቶም ኣቕራቢ መጽናሕታዊ ጽሑፍ ኣይተማለደ ዋሲሁን በዓላት ኣደባባይ ብዙሕ ህዝቢ ዝዕደመሉ ብምዃኑ ንስጋኣት ዝተጋለጹ እዮም ኢሎም። ስለዝኾነ ድማ እቶም በዓላት እንትኽበሩ ጥንቃቐ ክግበር ኣለዎ ክብሉ ይገልጹ። ወጣቶች ለምሳሌ ለበዓሉ መበልጸግ ከፍተኛ ኣስተዋጽኦ ያደርጋሉ ኣደለም? መናእሰይ ንኣብነት ንዕቤት እቲ በዓል ዓብዪ ኣስተዋጽኦ ይገብሩ እዮም። ካብኡ ወጻኢ ገለገለ መናእሰይ ድማ ስጋኣት ክፈጥሩ ይኽእሉ እዮም። ዘይግባእ ጐንፂ ዝፈጥሩ መልእኽትታት ከሕልፉ ይኽእሉ እዮም። ካልእ ስጋኣት ክኸውን እዩ ኢለ ዝሓስቦ ነገር መኽበሪ ቦታታት ብእኹል ኩነታት ክዳለዉ ኣለዎም ኢለ ይሓስብ። እቲ ህዝቢ ቁፅሩ እናወሰኸ እዩ ዝኸይድ ዘሎ። ሃገር መንግስትን ኩሉ ክፋል ማሕበረሰብ ብበዓላት ኣደባባይ ክርብሐሉ እዩ ተባሂሉ እንድሕር ዝሕሰብ ኮይኑ ግልጋሎት መውሃቢ ቦታታት ክዳለዉ ኣለዎም። ተሳተፍቲ ትዘተ ብግድኦም በዓላት ኣደባባይ ሕድሕድ ምትእስሳር ዘጠናኸሩ ቅርስታት ከም ዝኾኑ ብምሕባር እቶም በዓላት እንትኽበሩ ዝፍጠሩ ስጋኣታት ንምንካይ ብኮሚቴ ምስራሕ ብምግዳፍ ትካላዊ ብዝኾነ መልክዑ መስርሕን ደንብን ብምድላው ክኽበር ይግባእ ኢሎም የተነጋገርንበት ያለነው። እዚ ንዘራረበሉ ዘለና ጉዳይ መስቀል፣ በዓል መስቀል፣ በዓል ጥምቀት፣ ጉዳይ ቅርሲ፣ ጉዳይ በዓላትን ጉዳይ ኣከባብራን ቅርሲ ክሳብ ዝኾነ መምርሕም ሓለዋ ቅርሲ ነዚ ሓላፍነት ወሲዱ ክሰርሕ ዝግብኦ ስራሕ ኣለዎ። በኮሚቴ ተቋቁሞ በቋሚነት ቢከበር ኮሚቴ ተጣይሹ ብስሩዕ እንተ ዝኽበር ነይሩ ሎሚ ማሕልኻ ዝኾኑ ነገራት ኣይመጓነፉናን ነይሮም። ዓርሱ ዝኸኣለ ኮሚቴ ተጣይሹ ካብ ላዕሊ ክሳብ ታሕቲ ካብ ቤተ ክህነት ክሳብ ሃገረ ስብከት ይቕፅል ዝብል ነገር ዘመያይጠና ጉዳይ ኣይኮነን። ከበዓል ባለፈ ቦታዎች መከበር ኣለባቸው ሁልጊዜ ማለት ነው። ካብ በዓል ሓሊፉ እቶም ቦታታት ክኽበር ኣለዎም። ኮይኑ ግና ኣብ በብ ጥምቀት ባህሩ ኣብ በብ ክፍላት ሃገራቱ መስቀል ኣደባባይ ተባሂሎም ዝሕሰቡ ቦታታት እንትኽበሩ ኣይንሪኦን። ሽንቲ ይሽየነሎም፣ ኣድለይቲ ዘይኮኑ ነገራት ይግበረሎም። ነዚ ብትኽክል ንክኽበር ስራሕቲ ክስርሑ ኣለዎም። ምድምማፅን ምዝታይን ንዕቤት ሃገር ብዝብል ቴማ ንሓደ መዓልቲ ኣብ ዝተሳለጠ ዘተ ብዙሕ ጸገማት ክፈትሕ ዝኽእል ከም ዝኾነ ተገሊጹ እዩ።